ሰላም፣ ከመይ ትኾኑ ህዝቢ ኣምላኽ? ቁሩብ ናይ ቴክኒክ ጸገም ኣጋጢምና ጸኒሑ። For whatever reason፣ ኣብዚ ከይተሰምዐስ ናብቲ ፊደር ናይ ኣይቲ ክሓልፍ ጸኒሑ እቲ ክንፍትኖ ዝጸናሕና፣ ይቕሬታ። ቀጥታ ግን ናብ ቃል እግዚኣብሔር ክንከይድ ኢና። ኩልና ኣብ ጸሎት ንእቶ። ሰማያዊ እግዚኣብሔር ኣምላኽና፣ ብጎይታና ብኢየሱስ ክርስቶስ ሽም ክብሪ ንበካ ኣሎና። እግዚኣብሔር፣ እስኻ ቅዱስ ኢኻ፣ ንስኻ ጻድቕ ኢኻ። ኣብ ዘበን ኩሉ እግዚኣብሔር ከማኻ ዝበለ ነገር የለን። እግዚኣብሔር ኣምላኽ፣ ከማኻ ዝበለ ሓያል የለን። ኣምላኸይ፣ ኣብዚ እዋን እዚ እግዚኣብሔር ከምዚ ዝበለ ምእሙእ ናይ ኣምልኾ ግዜ፣ ኣብዚ ጽንኩር ግዜ ድማ እግዚኣብሔር ኣምላኽ ስምካ ክንጽውዕ ዕድል ስለ ዝሃብካና ክብሪ ይበካ ኣለኹ በዚ ንግሆ እዚ። ጎይታየ፣ በዚ ደቂቕ እዚ ኣብ ቅድሜኻ ንቐርብ ኣለና። ንስኻ እግዚኣብሔር ኣምላኸይ ኣብ ጽምዋ ዘለዉ ወገናትና ኩሎም ንስኻ ክትሓስቦም ይጽሊ ኣለኹ። እግዚኣብሔር ኣምላኸይ፣ ንዞባና ንስኻ ሰላምካ ክትለቀሉ። እግዚኣብሔር ኣምላኸይ፣ እንሆ ካብቲ ምድሪ እቲ ደም ምፍሳስ ጠጠው ከተብል ይጽሊ ኣለኹ። እግዚኣብሔር ኣምላኽ ጎይታየ፣ እንሆ ናባኻ ንቐርብ። ኣብ ዝተፈላለየ ኩርናዕ ዓለም ዘሎ ብጽምዋ ተዋሒጡ ዘሎ ናትካ ፍጡር ዘበለ እግዚኣብሔር ድማ ስለ ህዝብኻ፣ ስለቲ ዝደኮንካዮ ብደምካ ጠጠው ዘበልካዮ ህዝቢ ይጸሊ ኣለኹ። እግዚኣብሔር ጎይታ የሱስ ክርስቶስ፣ እንሆ ብምሕረትካ ንምድርና ክትፍውሳ ይጽሊ። እግዚኣብሔር ኣምላኸየ፣ ቃልካ ከነንብብ ከለና ምስ ኩልና ክትከውን፣ እግዚኣብሔር ኣምላኽ ንዓይ እውን ብርታዐ ክትበኒ እግዚኣብሔር ይጽሊ ኣለኹ። እግዚኣብሔር ኣምላኽ፣ ዝፈልጦ ነገር የብለይን፣ ንስኻ ግና እግዚኣብሔር ኣምላኽ ኣብ ቃልካ ብዙሕ ነገር ኣሎ እሞ እግዚኣብሔር ንዓይን ነቶም ኣብ ዝተፈላለየ ኮይኖም ዝሰምዑኒ ዘለዉ ኣሕዋተይን እግዚኣብሔር ዝበሃል ክህልወካ ይጽሊ ኣለኹ። ብየሱስ ስም ኩሉ ክብሪ ንዓኻ፣ ኣሜን። እግዚኣብሔር ይመስገን። ደጊመ ይቕሬታ ክሓትት ይፈቱ ስለቲ ኣጋጢምና ዝጸንሐ። ናብቲ ቃል እግዚኣብሔር ክንሓልፍ ኢና። ናይ ሎሚ ሒዝናዮ ዘለና ኣርእስቲ ዕላማ ናይቲ ቅዱስ ጽሑፋት ዝብል ሓሳብ እዩ። እዚ ጽሑፍ እዚ መቐጸልታ ናይቲ ቤተ ክርስቲያንና ሒዛቶ ዘላ ዓመታዊ ሒዛቶ ዘላ ኣርእስቲ እዩ። ኩልና ናብቲ ሒዝናዮ ዘለና ባይናው ኩልና ኣብ ርእስና ሒዝናዮ ኣለና እቲ ሓሳብ። ካልኣይ ጢሞቴዎስ ሳልሳይ ምዕራፍ ካብ ፍቕዲ 14 ዘሎ ሓሳብ እዩ። ፍቓድኩም እንተ ደኣ ኮይኑ ምሳይ ከተንብቡ ክሓተኩም እየ። ቁጽሪ 14። ንስኻ ግና ካብ እንመን ከም እተምሃርካ ፈሊጥካ፣ ነተን ካብ ቈልዕነትካ ጀሚርካ ብእምነት ብክርስቶስ የሱስ ምድሓን ከለብማኻ ዝኽእላ ቅዱሳት ጸሓፋት ፈሊጥካ፣ በቲ እተምሃርካዮ እተረዳእካዮን ጽናዕ። ቁጽሪ 16፣ እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ፣ ፍጹም ምእንቲ ክኸውንሲ፣ መንፈስ ኣምላኽ ዝነፈሰዎ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ። እግዚኣብሔር ይመስገን። ቁጽሪ 14 እንተ ደኣ ርኢናያ፣ እታ ንስኻ ግና እትብል ዘላ ሓሳብ ቀጥታ ካብቲ ቁጽሪ 13 ዝተበገሰት ምዃና እያ ተርእየና ዘላ። ምንም እኳ እታ ቁጽሪ 14 ካብ ቁጽሪ 13 ዝተበገሰት ተኾነት፣ እቲ ብምሉእ ሓሳብ ግን ካብ ቁጽሪ 1 ጀሚሩ ዘሎ መልእኽቲ እዩ። እንተ ደኣ ርኢናዮ እቲ ሓሳብ ካብ ቁጽሪ 1 ስጋዕ 4 ከምዚ ገይረ ክፈላልዮ ይፈቱ። ካብ 1 ስጋዕ 4 ዘለዉ ናይ ባህሪ ጸገም ዘለዎም ሰባት ኣብ ማእኸሎም ከም ዘለዉ እዩ ዝዛረቦ ዘሎ። ካብ 5 ስጋዕ 9 እንተ ደኣ ርኢናዮ ኸዓ ግጉይ ናይ ኣምልኾ ልምምድ ዘለዎም ሰባት ከም ዘለዉ፣ ግና እቲ ሓሳብ ምእንቲ ከብለና እታ ታሕተወይቲ ኣንቢብናያ እንዲና፣ እታ መልእኽቲ እታ ላዕለወይቲ ሓሳበን ከነንብበን ጽቡቕ እዩ። ካብ ቁጽሪ 1 ጀሚረ ስለዚ ከንብብ እየ። ኣብተን ዳሕሮት መዓልታት ግና ክፉእ ዘመን ከም ዝመጽእ እዚ ፍለጥ። ሽዑ ሰባት ፈተውቲ ርእሶም ክኾኑ እዮም እሞ፣ ፈተውቲ ገንዘብ፣ ተጃሃርቲ፣ ዕቡያት፣ ተጻረፍቲ፣ ንወለዶም ዘይእዘዙ፣ ዘየማስዉ፣ ርኹሳት፣ ፍቕሪ ንስድራ ቤቶም እኳ ዘይብሎም፣ ተቐየምቲ፣ ሓመይቲ፣ ቀለልቲ፣ ጨካናት፣ ሰናይ ዘይፈትዉ፣ ኣሕሊፎም ዝህቡ፣ ህዉኻት፣ ተፈኽነንቲ፣ ካብ ንኣምላኽ ምፍቃርሲ ኣዕዚዞም ተድላ ዝፈትዉ። እዚአን እተን ናይ ባህሪ ጸገም ዘለዎም ሰባት ኢለ ሒዘዮም ዘለኹ። ከምዚ ዓይነት ምንቅስቓስ ከም ዝህሉ ኣብቲ ዳሕረዎት ግዜ እዩ ዝነግሮ ዘሎ። ካብቲ ቁጽሪ 5 ጀሚርና እንተ ደኣ ርኢናዮ ግና ብዛዕባ እቲ ግጉይ ዝኾነ ናይ ኣምልኾ ነገራት እዩ። እቶም መልክዕ ኣምልኾ፣ ቁጽሪ 5 ዘንብብ ዘለኹ፣ መልክዕ ኣምልኾ ዘለዎም ነቲ ሓይሉ ግና ዝኽሕድዎ፣ ናብ ኣባይቲ ህሩግ እናበሉ ሓጢኣት ዝመልአን ብብዙሕ ትምኒት ዝድፍኣን ኩሉ ሳዕ ዝመሃራ፣ ናብቲ ፍልጠት ሓቂ ክበጽሓ ግና ከቶ ዘይክእላ ኣንስቲ ዝማርኹ፣ ካብ እዚኣቶም እዮም እሞ ካብ እዚኣቶም እውን ረሓቕ። ከም እኒ ኢዮኔስን ኣምብሮዮስን ንሙሴ እተቓወምዎ፣ እቶም ኣእምሮ ዝጠፍአ ብእምነት ዘይተፈተኑ ሰባት ድማ ከምኡ ነታ ሓቂ ይቃወምዋ እዮም። ግናኸ ከምቲ ናይ እቲኣቶም ዝኾነ ኸኣ እቲ ዕሽነቶም ንኹሉ ክግለጽ እዩ እሞ ካብኡ ሓሊፎም ኣየስልጡን እዮም። ስለዚ ኣብቲ ቁጽሪ 10 ከምዚ ክብሎ ከሎ ንርኢ። ስለዚ ንስኻ ግና ንትምህርተይ፣ ንንብረተይ፣ ንፍቓደይ፣ ንእምነተይ፣ ንዓቕለይ፣ ንፍቕረይ፣ ንትዕግስተይ፣ ግናኸ እቶም ብየሱስ ብፍርሃት እግዚኣብሔር ክነብሩ ዝደልዩ ኩሎም ክስጎጉ እዮም። እቶም እኩያት ሰባት ጠበርቲ ግና እናስሓቱን እናስሓቱን ናብ ዝገደደ ክበጽሑ እዮም። ስለዚ እዚ ኩሉ ድሕሪ ባይታ ከምዚ ምስ በለ እቲ መልእኽትና ኣብቲ 14 ዘሎ ይመጽእ። ከምዚ ገይሩ ፈላልይዎም ኣሎ። ኣብ ሓደ፣ ከምቲ ዝበልኩኹም፣ ኣብ 1 ስጋዕ 4 ዘሎ ናይ ባህሪ ጸገማት ዘለዎም፣ ኣብቲ 5 ስጋዕ 9 ዘሎ ድማ ግጉይ ርድኢት ዘለዎም እዮም። ስለዚ ጳውሎስ ንጢሞቴዎስ ክብሎ ዝፍትን ዘሎ እንተ ደኣ ርኢናዮ፣ ብክልተ ቃላት ገይረ ክገልጾ ዝደሊ፣ ስለዚ ከምዚታት ክኽወን እዩ፣ ብዙሕ ነገር ዝኸውን ኣብ ከባቢኻ ኣሎ እሞ በቲ ዝተምሃርካዮ ጽናዕ እዩ ዝብሎ ዘሎ። ተሪኢኹማ እታ ቁጽሪ 14 ከምዚኣ ትብል ኣላ፣ በቲ እተምሃርካዮን እተረዳእካዮን ጽናዕ ትብል ኣላ እታ ቃል። እግዚኣብሔር ይመስገን። እዚ ክኸውን እዩ ዝደልዮ ዘሎ ጳውሎስ እምበኣር ንጢሞቴዎስ። ጳውሎስ ዝነግሮ ዘሎ እንተ ደኣ ርኢናዮ፣ ኣብ ዝሓለፈ ኣሕዋትና ይምህሩና ነይሮም። ብብዙሕ መገዲ፣ እቲ ድሮ ስጋዕ ኣብዚ ኮንካዮ ዘለኻ ውጽኢት ናይ ዝተፈላለዩ ሰባት ሓገዝ እዩ። ኣዲኡ፣ ዓባዩ፣ ጳውሎስ ባዕሉ ኣብ ህይወቱ ዝገበርዎ ብዙሕ ነገር ኢኻ ኣብዚ በጺሕካ ዘለኻ። እቲ ንኣምላኽ ምፍራህካ፣ ንኣምላኽ ምስዓብካ፣ ንኣምላኽ ምግልጋልካ ኩሉ ውፅኢት ናይቶም ኣብ ህይወትካ ዝፀዓሩ ሰባት እዮም። እንተ ደኣ ርኢናዮ እቲ ቃል ኣብ ካልኣይ ጢሞቴዎስ ከምዚ ኢሉ ኣሎ፣ እታ ኣባኻ ዘላ ልግሚ ዘይብላ ቅድም ኣብ ሎኤስ ዓባይካ ኣብ ኣውኔቄ ኣዴኻ እውን ዝሓደረት እምነት እናዘከርኩ ኣባኻ ድማ ከም ዘላ ተረዲኤ ኣለኹ። እዚ ነገር እዚ እቲ ካብቲ ናትካ ድሕሪ ባይታ ዝመፀ ዝወረስካዮ ቅዱስ ነገር ካብኣተን ከም ዘለዎ ዝሕለፋልካ ኢሉ ፓስተር ብዝሓለፈ ግዜ ይነግረና ነይሩ። እዚ ዝተሰጋገረካ ኣሎ። ብድሕሪኡ ድማ ኣብ ካልኣይ ጢሞቴዎስ ድማ ብዛዕባ እሱ ዝገበሮ ጳውሎስ ኣብ ልዕሊ ጢሞቴዎስ ኢንቨስት ዝገበሮ ነገር ከዓ ይዛረብ። በቲ ምኽንያት እዚ ድማ ኣምላኽሲ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን እሞ ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ክትሕድሶ እእዝዘካ ኣለኹ ክብሎ ከሎ ንርኢ። እዚ ኣብ ቅድሚ ብዙሓት ምስክር ካባይ ዝሰማዕካዮ ድማ ንኻልኦት ክምህር ንዝኽእሎም እሙናት ሰባት ሕድሪ ሃቦም። ስለዚ እታ ብኢደይን ካባይን ዝብላ ዘለዋ እዘን ጥቕሲ ጳውሎስ ድማ ናቱ ብዙሕ ነገር ኣብኡ ከም ዝተኸለ ንሪኦ። ስለዚ ሓደ ነገር ጳውሎስ ክብሎ ዝደሊ ዘሎ ንዓና መልእኽቲ እንተ ደኣ ኣልዩሉ፣ እዚ ቅዱስ ነገር ኣባኻ ተቐሚጡ ዘሎ ክትቅጽሎ እንተ ደኣ ኾንካ፣ ነቲ ቅዱስ ጽሑፍ ክትሕዞ ከድልየካ እዩ። ምናልባት ሎማዓንቲ ክዛረብ ከለኹ ካብቲ ቅዱስ ጽሑፍ ገለ ሰለስተ ነገራት ክንርዳእ ንኽእል ኢለ ኣጽቢበ ክሓስቦ ከለኹ ምናልባት ሰፊሕኒ ይኸውን እዩ፣ ግን ኣብ ሰለስተ ክፋል ገይረ ከቕርበን ሓሲበ ኣለኹ። ቁጽሪ 1፣ ዕላማን መደብን እግዚኣብሔር ክንርዳእ የኽእለና። ቅዱስ ጽሑፍ ንምንታይ እዩ ዝጠቅም ንዝብል ሕቶ፣ ቁጽሪ 1፣ ዕላማን መደብን እግዚኣብሔር ክንርዳእ የኽእለና። ምኽንያቱ ናይቲ ዘለዓለማዊ ዝኾነ ነገር ንኽንሪኦ ይጠቕመና እያ ትብል ዘላ እታ ቀዳመይቲ ሓሳብ። እታ ካልኣይቲ ድማ ብንስሓ ናብ ድሕነት ክንመጽእ ይሕግዘና ወይ ይጠቕመና። እታ ሳልሰይቲ ኸዓ እንዳዓበና እንዳደልደልናን ክንከይድ ይሕግዙና። እዞም ሰለስተ እዚኦም እቲ ቅዱስ ጽሑፍ ሓሳብ ኣምላኽ ንኽንርዳእ ይጠቕመና፣ ናብ ድሕነት ክንመጽእ ይጠቕመና፣ እንዳዓበና ክንከይድ ድማ እዚ ሰለስተ ነገር ይጠቕመና። ብኸመይ እዩ እዚ ዝጠቕመና ትብል እታ ቀዳመይቲ፣ ዕላማን መደብን እግዚኣብሔር ክንርዳእ የኽእለና ትብል ዘላ ሓሳብ ክንሪኣ። ቅዱሳት ጽሑፋት እንተ ደኣ ርኢናዮም፣ እዚ ቅዱሳት ጽሑፋት ከምቲ ቀደም እግዚኣብሔር ነቶም ዝተጻሕፍዎ ነቶም ዝተላእኹ ወይ ዝጸሓፍዎ ሰባት ከም ዝነበረ፣ እቲ ቃል ከም ዘለዎ፣ ኩነታት፣ ግዜ፣ ቦታን ፈጺሙ ዘይቅይሮ ስለ ዝኾነ፣ እቲ ቃል ከም ዘለዎ እዩ ዝሰግር። ምንም እኳ እቶም ሽዑ ዝነበሩ ሰባት ተላኢኾም ዝጸሓፍዎ ሰባት፣ መንፈስ ኣምላኽ ተደሪኾም ዝጸሓፍዎ ሰባት እንተሓለፉ፣ እቲ ቃል ግና ህያው ኮይኑ ከስልጥ ከሎ ንሪኦ። ሓሳብ ኣምላኽ ድማ በዚ ኣብዚ ቃል እዚ ከም ዘለዎ እዩ ኣትዩ ዘሎ። ስለዚ ዝተፈላለየ ነገራት ክመጽእ ከሎ ኣብ ዘበናት ኩሉ ቃል እግዚኣብሔር እቲ ነው ነጀው ከይንብል ከምኦም ንፋስ ዝመጽኦም ናብትን ናብትን ከም ዝብል ጠጠው ኢልካ ቅንዕ ኢልካ ነቲ ዝመጽእ ዘሎ ድፍኢት ጠጠው ኢልካ ክትብድሆ እንተ ደኣ ኮይንካ፣ እቲ ኣብቲ ቅዱስ ጽሑፋት ክትሰጥም ኣለካ እዩ ዝብሎ። ኣብኡ ክትከል ኣለካ። ኣብ ኩነታት ዝተተኽለ ኩሉ በቲ ኩነታት፣ ካብቲ ኩነታት ዝገድድ ነገራት እንተመጽዩ ክድፋእ ይኽእል እዩ። ኣብ ቃል ቃል እግዚኣብሔር ዝተተኽለ ግና ብምንም ነገር ክንቀሳቐስ ኣይክእልን እዩ። ምኽንያቱ ምድሪ ብምልእታ ብቓሉ እያ ጠጠው ኢላ ዘላ ይብለና እዩ ቃል እግዚኣብሔር ኣምላኽ። ስለዚ ዕላማን መደብን እግዚኣብሔር ክንርዳእ እንተ ደኣ ኮይኑሲ ብኸመይ እዮም ዝገልጹልና ዝብል ሕቶ ክንሓትት ኣለና። እቶም ቅዱሳት ጽሑፋት መንነት ናይ እግዚኣብሔር ከም ዘለዎ ይገልጹልና እዮም። እቲ ዘለኹ እየ ዘለኹ ዝበሎ ሙሴ ብቓሉ መን ምዃኑ ዝነግር እግዚኣብሔር እዩ። ስለዚ ገለ ካብቲ ናይ እግዚኣብሔር ሓሳብ ብቓሉ እንርድኦ ነገራት ገለ ኣብ ኣእምሮይ ካብ ዝመጸኒ ነገራት ክነግረኩም። ቃል እግዚኣብሔር ዘላለማዊ ምዃኑ ይነግረና። በዓል ምሉእ ክብሪ፣ ብኽብሪ ከምኡ ዝበለ ከም ዘየለ ክቡር ኣምላኽ ምዃኑ ይነግረና። ኣብ ልዕሊ ኩሉ ልዕል ዝበለ ከም ዝኾነ ይነግረና። ብፍቕሪ ምሉእ ምዃኑ ይነግረና። ብምሕረት ምሉእ ምዃኑ ቃሉ ይነግረና። ጸጋዊ ኣምላኽ ምዃኑ ይነግረና ቃል እግዚኣብሔር። ዝነበረን ዘሎን ዝመጽእን እግዚኣብሔር ምዃኑ ይነግረና። ስለዚ ባህርያት እግዚኣብሔር እዮም ዝነግሩኻ። እቲ ቅዱስ ጽሑፋት ኣብኡ ምስ ተተኸልካ ናይ እግዚኣብሔር መንነት እግዚኣብሔር ክትርዳእ እንተ ደኣ ኮይንካ ቃሉ ኣብቲ ቅዱሳት ጽሑፋት እንተ ተተኺልካ እዩ። ካልእ ቅዱሳት ጽሑፋት ዝገብሩልና ነገር ኣለዎም። ሓይሊ ኣምላኽ ይገልጹልና ኣሕዋተይ። ኣብ ቃል ኣምላኽ እንተ ደኣ ርኢናዮ ዘገርም ሓይሊ ኣምላኽ ንነግር። ኣብ መጀመርያ ፍጥረት ጀሚርኩም ራእይዎ። ኣብቲ ቀዳማይን ካልኣይን ምዕራፍ ናይ ዘፍጥረት እንታይ እዩ ዝብል? እግዚኣብሔር ብመጀመርያ ሰማይን ምድርን ፈጠረ። ልክዕ በቲ ቃሉ ይኹን በለ እሞ ኾነ ድማ፣ ይኹን በለ ድማ ኾነ ድማ፣ ይኹን በለ እሞ ኾነ። ኣብቲ ዕቤት ናይ እግዚኣብሔር ሓይሊ ኣምላኽ ማዕረ ክንደይ ምዃኑ ኣብ ቃሉ ማዕረ ክንደይ ስልጣን ከም ዘሎ ክትርድኦ ትኽእል። በጃኻትኩም እዛ ቃል እዚኣ ንርኣያ፣ ኣብ ኢሳያስ ዘላ ሓሳብ። ኣብ ኢሳያስ 40 ከምዚ ኢሉ ኣሎ። ረይዋ እዚኣ ቃል እዚኣ። ንማያት ብኢዱ ዓሚኹ ዝሰፈረ፣ ንሰማያት ከኣ ብጻብዑ ዝሰደረ መን እዩ? ንሓመድ ምድሪ ኣብ ሚዛን ዝኣከበ፣ ነኽራን ብሚዛን፣ ንኾረቤት ድማ ብነጥሪ ዝመዘነኸ መን እዩ? እዚ ቃል እዚ ክንሪኦ ከለና፣ ዘሞር ዝረኣኽዎ ሲ የገርመኒ ነይሩ። ምኽንያቱ ገለ እዞም ህንፃ ዝገብሩ ወይ ዝኾነ ዓይነት ዘለዉ ኢንጂነርስ ተዳሪኹሞም ክንደይ ክብደትን እንታይ እዮም ክገብሩ ደልዩ ዘለዉ፣ ክንደይ ክብደት እዩ ዘለዎም፣ እዚ እዩ እቲ ብድሕሪኡ ዘሎ ፍልስፍና። ኣኽራን ጠጠው ክብል ከምዚ ኢሉ ተገቲሩ ክተርፍ ኣብ ልዕሊ ኩነታት ክገብር ግና እግዚኣብሔር ነኽራናት ብሚዛን ይብል ኣሎ። ንኾረቢት ድማ ብነጥሪ ዝመዘኖኸ መን እዩ? እግዚኣብሔር በቲ ልዑል ዝኾነ ዓብዪ ሓይሉ ነዚ ክገብሮ ከሎ ንርኢ። ካልእ እንሪኦ እግዚኣብሔር ኣብ ልዕሊ ሙት፣ ሞት ናይ ኣልኣዛር እንተ ዳሪናዮ፣ ስጋዕ ክኽሕድዎ ዘይክእሉ፣ ኣብ ቅድሚኦም ምንም እታ ምድሪ ኩላ፣ እታ ከተማ ከም ዘላ ተፈሊጡ፣ ንዓ ሞይቱ ተባሂሉ ኣርባዕተ መዓልቲ ጨንዩ፣ ባዕሎም ዝቐበርዎ ሰብኣይ፣ እቶም ሓይሊ ኣምላኽ ዝርድኡን እቶም ዘይርድኡን፣ እቶም ፈሊጦም ክኽሕድዎ እውን ዝደለዩን፣ ኩሎም ኣብ ቅድሚኦም ክኽሕድዎ ዘይክእሉ ነገር ሙት ከም ዘለዎ ተሲኡ ዝጨነወ ክወፅእ ከሎ ንርኢ። ኣብቲ ቃል እግዚኣብሔር ዘሎ ሓይሊ እየ ዝዛረብ ዘለኹ። ካልእ ዘገርም ነገር ኣሎ። ብማይ ክኸይድ ከሎ ድማ ርእዮሞ። እዚ ናይ ተፈጥሮ ሕጊ ዘይድርቶ እግዚኣብሔር ምዃኑ እዩ። ጎይታ የሱስ ክርስቶስ ብማየ ማይ ክመጽእ ከሎ ምስ ረኣይዎ ሲ ምትሃት መሲልዎም ይብል ቃል ኣምላኽ። እግዚኣብሔር ይመስገን። ምኽንያቱ ገለ ኣየር ንዓና ዝረኣየና ዘሎ ነገር እዩ እምበር፣ እዚስ ግዙፍ ዘለዎ ነገር ኣይኮነን እዮም ዝብሉ ዘለዉ። ምኽንያቱ ኣብ ልዕሊ ማይ ክንቀሳቐስ ስለ ዝርእይዎ ዘለዉ፣ ግና ብሕጊ ተፈጥሮ ዝቕየድ ኣምላኽ ኣይኮነን ንሱ፣ ባዕሉ ስለ ዝፈጠሮ። ካልእ እውን ብዝሓለፈ ግዜ ይዛረብ ነይረ፣ ብዛዕባ ልደት ክንዛረብ ከለና፣ ምጥናስ ናይ ማርያም እውን ከም ዘለዎ፣ ማርያም ተዳሪናዮ ከም ዘለዎ ፈጺሙ፣ ኣብዚ ዝበጻሕናዮ ሳይንስ ይኹን ዝተራእየ ዝገበርና እንተ ደኣ ገበርና፣ ድንግል ክጠንስ ርኢና ኣይፈልጥ ኢና። እዚ እውን ፈጺሙ ሓይሊ እግዚኣብሔር፣ ሓይሊ እቲ ልዑል ጥራሕ እዩ ክገብሮ ዝኽእል፣ ከምቲ እቲ መልኣኽ ዝበሎ። እግዚኣብሔር ይመስገን። ስለዚ እዮብ እዚ ምስ ተረድአ ከምዚ ኢሉ፣ ኩሉ ከም እትኽእልን ነቲ ዝመደብካዮ ኸኣ ዝኽልክል ከም ዘየልቦን እፈልጥ ኣለኹ። እግዚኣብሔር ኩሉ ዝኽእል ኣምላኽ እዩ። ብዙሕ እዩ ተዋጊኡ፣ ብዙሕ እዩ ተዛሪቡ እዮብ። ግና ብዛዕባ ከኣልነት እግዚኣብሔር ግና ፈጺሙ ኣብ ሓደ ግዜ ናይ ህይወቱ እግዚኣብሔር ከኣሊ ምዃኑ ተረዲኡ። እግዚኣብሔር ይመስገን። ካልእ ተስፋ ኣምላኽካ ይገልጸልና። እታ ሳልሰይቲ ሓሳብ ተስፋ ወይ ፕሮሚስ ናይ እግዚኣብሔር ይገልጸልና እዩ እቲ ቅዱስ ጽሑፉ። ኣብ ቃል ኣምላኽ እንተ ደኣ ርኢና ብዙሕ ብዙሕ ኣሽሓት ዝኸውን ተስፋ ኣምላኽ ኣሎ። ኩለን ድማ እተን ተስፋታት ከምቲ ዘለወን ዝኾና ኮይነን እየን፣ ዝኾና ዘለዋ ኣለዋ፣ ክኾና ዘለወን ድማ ኣለዋ። ኩለን ግን ቃሉ ስለ ዝኾነ፣ እግዚኣብሔር ንዘይገብሮ ተስፋ ኣይኣቱን እዩ። እቶም ቆልዑት ዘለና ኩልና ንፈልጥ ኢና። ኣብ ገለ ዕድሚኦም እዞም ሕፃናት ክዓብዩ ከለዉ፣ ኣዩ ፕሮሚስ እናበሉ እዮም ዝሓቱኻ 10 ሻዕ። ሕጂ እንድሕር፣ ኣበይ ይረኽቡኒ መሲልኩም ደቀይ? ብዙሕ ግዜ ወይ ኣብ ኣኼባ ወይ ገለ ዘረባ ሒዘ ከለኹ ገለ መለ፣ Do you promise ገለ እናበሉ ይዛረቡ። ፕሮሚስ ዲኻ ትኣትወለይ ዲኻ ገለ ምስ በሉ፣ ተታሒዝካ ስለ ዘለኻ እወ ይብል። ሕጂ ናይ ሰብ ነገር ክነግረኩም። ዘይደለኽዎ ፕሮሚስ ስለ ዝኣተኹ ወይ ክኸዱለይ ሽዑ ኢለ ፕሮሚስ ስለ ዝኣተኹ እንታይ እዩ? ወይ ክገብሮ እየ ወይ ክጠልም እየ። እግዚኣብሔር ግን ዝሃቦ ተስፋ ኩሉ ከይኮነ ከሎ ሓሲቡ ፈቲን ዝገብሮ እዩ። ስሙ ይኽበር ብሩኻት። እግዚኣብሔር ኩሉ ዝሃቦ ተስፋታት መወዳእትኡ ዝፈልጦ እግዚኣብሔር ስለ ዝኾነ ኣጸቢቑ ገይሩ እዩ ዝገብሮም። ጳውሎስ ብዛዕባ ኣብርሃም ክዛረብ ከሎ ከምዚ ኢሉ፣ ኣብርሃም ብዛዕባ እቲ ሙማት ስግኡ እዩ ዝዛረብ ነይሩ። እቲ ተስፋ ኣምላኽን ምማት ሰጉን ኮምፔር ክግበር ከሎ፣ እቲ ኣብርሃም ንምእማን ኣይደኸመን ይብል ቃል ኣምላኽ ኣይኮነን? ምማት ስግኡን ናይ ሳራን እቲ ኩነታት እናረኣየስ ንምእማን ኣይደኸመን ኢሉ። ግን እቲ ተስፋ ክፍጽሞ ዘለዎ ግን እግዚኣብሔር እዩ። ንሱ ይኣምን ኣሎ እምበር ተስፋ ክፍጸም ተኽእሎ የድልዮ እዩ። ሕጂ ኣብ ኣብርሃምን ሳራን ፈጺሙ ልዕሊ ካብ ሕጊ ወጻኢ ነገር፣ ካብ ሕጊ ተፈጥሮ ወጻኢ ነገር እንተ ደኣ ተደይ ተገይሩ፣ ካልነት እግዚኣብሔር ኣብኣቶም እንተ ደይ ኣጽሊሉ ክስራሕ ዝኽእል ነገር ኣይኮነን። ስለዚ ከምዚ ኢሉ ኣሎ ጳውሎስ ከቐምጣ ከሎ እቲ ሓሳብ፣ ነታ ዝሃቦ ተስፋ ክገብራ ክእለት ከም ዘሎ ኣጸቢቑ ተረዲኡ ነበረ። ኣብዚኣ እታ ናይ ኣብርሃም ምስትውዓል ዘላ፣ እግዚኣብሔር ነቲ ዝሃቦ ተስፋስ ክገብር ከም ዝኽእል እዩ ተረዲእዎ ነይሩ። ከም ቃል ክትዛረበሉ ቀሊል እዩ፣ ግን ምስቲ ኣብ ከባቢኻ ዘሎ ነገር ኩሉ እናረኣኻ ግና እግዚኣብሔር ልዕሊ እዚ ኩነታት እዚ እዩ ክትብል ፍሉይ ዓይነት ምርዳእ እዩ። እግዚኣብሔር ይመስገን። እምበር እግዚኣብሔር ተስፋታቱ ዝፍጽም እግዚኣብሔር እዩ። ሽሙ ይኽበር። እግዚኣብሔር ዝገብሮ ኩሉ ነገር ብሩኻት ስለ ስሙ ኢሉ እዩ እግዚኣብሔር ዝገብሮ። ንኽብሩ ድማ እዩ ኩሉ እግዚኣብሔር ዝገብሮ። ንማንም ሰብ ኣይኮነን ወይ ንማንም ነገር። እግዚኣብሔር ነገራት ኩሉ ንክብሩ ኢሉ እዩ ዝገብሮም። ስለዚ ንቃሉ ኩሉ ስለ ስሙ ስለ ክብሩ ኢሉ እዩ ዝሕልዎ። ስለዚ ድማ እዩ ምስ ቃሉ ዕሙቕ ዝበለ ነገር ክህልወና ዘሎ ኣሕዋተይ። ከምዚ ይብል እግዚኣብሔር ኣብ መዝሙር ዳዊት ከምዚ ኢሉ ኣሎ፣ "ንቃልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ ረእይዎ፣ ልዕሊ ስሙ ኸማ ሓለፋ ስምካ ኸማን ኣዕቢኻዮ ንቃልካ" ይብሎ ኣሎ። ስለዚ እግዚኣብሔር ንቃሉ ክሳዕ ክንድኡ ጠጠው ስለ ዝብለሉ ንተስፋታቱ ክሕሉ ዝኽእል ክሕልዎ ናይ ግድን እዩ። እግዚኣብሔር ዝተመስገነ ይኹን። ካልእ ካብኡ ቅጽል እንተ ደኣ ኣቢልና ድሕሪ ተስፉ መደብ ኣምላኽ ድማ የፍልጠና እዩ። ኣብዚ መጽሓፍ ቅዱሳት ጽሑፋት እዚ እዩ እቲ ዝዓበየ መደብ ኣምላኽ ንዓና ዝተገልጸ። ጎይታ የሱስ ክርስቶስ መጺኡ ከድሕነና ምዃኑ፣ ካብ ጥፍኣት ክብጀወና ምዃኑ፣ ካብ ቀደም ድርብያት ዝነበርና ንውሽጢ ክእትወና ምዃኑ ተገሊጹ ዘሎ ኣብዚ ጽሑፍ እዚ እዩ። ስለዚ መደብ እግዚኣብሔር ከም ዘሎ ኣብ ቃል እግዚኣብሔር ሰፊሩ ኣሎ። ኣብ ሮሜ ምዕራፍ 10 ከምዚ ይብል ኣሎ፣ ማለት ነፍሲ ወከፍ ስም እግዚኣብሔር ዝጽውዕ ዘበለ ክድሕን እዩ። ንሱስ ሓደ ጎይታ እዩ፣ ነቶም ዝጽውዕዎ ኩሎም እውን ሃብታም እዩ እሞ፣ ኣብ መንጎ ኣይሁድን ጽርኣውን ሌላን ጉሌላን የለን። እዚ እዩ እቲ መደብ ኣምላኽ። ስም እግዚኣብሔር ዝጽውዕ ዘበለ ኩሉ ክድሕን ምእንቲ፣ እቲ ኩሉ መደብ ኣምላኽ እዚ እዩ። ጽርኣዊ ይኹን ኣይሁዳዊ፣ ኣብ ደገ ዘሎ፣ ኣብ ርሑቕ ዘሎ፣ ቀደም እቶም ኣይሁድ ነቶም ገለ ዝደቆሉ እዮም ዝበልዎም ሰማርያ እኳ ጸገም እዩ ኮይንዎም ነይሩ ናብቲ ውሽጢ ንኽእትዎም። እግዚኣብሔር ግና ፈጺሞም ኣብ ደገ ንዝነበሩ ድማ መደብ ነይርዎ እዩ። ትማሊ ምስ ገለ ኣሕዋት ነንብቦ ነይርና። እቲ ኣብ ቤት ቆርኔሌዎስ ዝበሎ ጴጥሮስ፣ ኣምላኽሲ ኢሎም እቶም ሽዑ ዝነበሩ ኣይሁድ ከምዚ ኢሎም፣ እምበኣር ነቶም ዘይኣምኑ እውን ከምዚ ዝበለ መደብ ኣለዎ ኢሎም ንእግዚኣብሔር ኣመስገንዎ። ሓሳብ ኣምላኽ ከም ዘለዎ ዘፍልጠና ቃል እግዚኣብሔር እዩ። ካልእ ናብታ ካልኣይቲ ሓሳብ ክኸይድ፣ ብንስሓ ናብ ድሕነት ክንመጽእ የኽእለና እዩ። ብንስሓ ናብ ድሕነት ክንመጽእ የኽእለና። ኣብታ ቁጽሪ 14 ናይታ መበገሲ ቃል እንተ ደኣ ርኢናያ፣ እታ ቃል ከምዚ ትብል ኣላ። ከምዚ ኢልዎ፣ ንምድሓን ከለብማኻ ዝኽእላ ትብል ቃል ኣላ ኣብኣ። እዚ ዓይነት ምስትውዓል፣ ናይ ምድሓን ምስትውዓል ክበካ ዝኽእል ቃል ኣብኡ እዩ ዘሎ እዩ ዝብሎ ዘሎ። ኣብቲ ቅዱስ ጽሑፋሲ እቲ ናይ ምድሓን፣ ናብ ምድሓን ከለብመካ ዝኽእል ሓይሊ ኣብኡ ተዓቒሩ ኣሎ። እግዚኣብሔር ይመስገን። ኣጋጢሞምኹም ኣለዉ ሰባት፣ ገለ ቦርድ ድዮም ኮይኖም፣ ዋላ ከምኡ ኮይኖም፣ እግዚኣብሔር ብልኡላዊ ክብሩ መጽሓፍቲ ምንባብ ይፈትዉ እሞ፣ ከይዶም ነቲ ቃል ኣንቢበዮስ ማንም ከይመስከረለይ ተረዲኤኒ ዝብል ኣብ ማእኸልና ይመጹ ሰባት። ይገርመኒ ብጣዕሚ። ኣብቲ ቃሉስ ሙሉእ ናይ ምድሓን ምስጢር ኣሎ። ሰብ እውን ክነግሮም ኣይደልን እዩ፣ ክምስክረሎም እውን ኣይደልን እዩ፣ ኣየድልዮምን እዩ። ከምኡ እንተ ክንገብር ሰናይ እዩ። ግና ኣብቲ ቃል ሙሉእ ነገር ከም ዘሎ፣ ብዝተፈላለየ ምኽንያት ነቲ ቃሉ ቅንኣት ስለ ዘለዎም ድዩ ወይ ክፈልጡ ስለ ዝደለዩ ድዮም፣ ናይ ነብሶም ኪሪዮሲቲ ድዩ፣ ወትኤቨር፣ ግን ነቲ ቃል እግዚኣብሔር እንተበቲ እንተበቲ ምስ ከፈትዎ ሲ ኣብኡ ሙሉእ ናይ ምድሓን ሓይሊ ተቐሚጡ ኣሎ። ንምድሓን ከለብማኻ ዝኽእላ ቅዱሳት ጽሑፋት ኢልወን ዘሎ ንዐን እዩ። ናብቲ ምድሓን ከምጽኣኻ ዝኽእላ፣ እዚ ምስትውዓል እዚ ክባኻ ዝኽእላ፣ እግዚኣብሔር ይመስገን። ብዙሕ ዓይነት መጽሓፍቲ ኣሎ እዩ፣ ምሽ? ነንብብ ኢና መዓት መጽሓፍቲ። ገለ ሰባት ብጣዕሚ፣ ብጣዕሚ ከተዛርቦም ከለኻ ዘንብቡ ሰባት፣ እቲ ምስትውዓሎም የገርም እዩ። ናብ ምድሓን ዘምጽእ ግና እዚ ቅዱስ ጽሑፍ እዚ እዩ፣ እግዚኣብሔር ይመስገን። ስለዚ ነዚአን ሓልወን እዩ ዝብሎ ዘሎ። ኣብቲ ካልኣይ ክፋል እንተ ርኢናዮ፣ ሮሜ ሳልሳይ ምዕራፍ ከምዚ ይብል። ብምንታይ ገይረን እየን ናብ ምድሓን ዘምጽኣና እንተ ደኣ ኢልና፣ ብሓጢኣትና ብምፍላጥ እየን። ስለዚ ከምዚ ኢሉ ኣሎ፣ ከምኡ እውን ተጻሒፉ ኣሎ፣ ሓደ እኳ ጻድቕ የልቦን። እዚ ቃል እዚ ንእግዚኣብሔር ከም ዘለዎ ንኽትደልዮ ዝሕግዘካ ቃል እዩ። ስለዚ እንታይ ደኣ እዩ? ናብቲ ምድሓን ጎይታና የሱስ ክርስቶስ እዩ። ኣብ 3:18 እውን ከምዚ ዝብል ጽሑፍ ኣሎ፣ ብኡ ዝኣምን ኣይፍረዶን እዩ፣ ነቲ ዘይኣምን ግና ብስም ሓደ ወዲ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ። ብዛዕባ ብድሕነት ዝመጸ ከም ዘለዎ እቲ ብሉፕሪንት ኣብኡ እዩ ተጻሒፍልና ዘሎ። ናይ እግዚኣብሔር ልዑላዊ ድላይ ድማ የፍልጣና እየን። እቲ ልዑላዊ ዝኾነ እግዚኣብሔር ዝደልዮ ዘሎ ኣብ ህይወትና የፍልጣና እየን። ጎይታስ ይብል ኣብ ጴጥሮስ እንተ ደኣ ርኢናዮ፣ ኩላቶም ናብ ንስሓ ክበጽሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ፣ ምእንታኻትኩም ይዕገስ ኣሎ እምበር፣ ከምቲ ንገሊኣቶም ዝድንጉ ዝመስሎ ንተስፍኡ ኣየደንጉዮን እዩ። ጎይታ ኩልና ናብ ንስሓ ንኽንመጽእ ዝደሊ ኣምላኽ እዩ። እቲ ልኡላዊ ምኽሪ እግዚኣብሔር ኣብ ቃሉ እዩ ዘድልየና። ኩሉ ንዕኡ ዝኣምን ዘበለ፣ በቲ ሓደ ወዱ ዝኣመነ ዘበለ ኩሉ ናይ ዘለኣለም ህይወት ክረክብ እዚ ምዃኑ፣ እዚ እቲ ናይ ብሓቂ ሓሳብ ኣምላኽ ከፍልጠና ዝኽእል ቃሉ። እግዚኣብሔር ይመስገን። ናይ መጨረሽታ መንገዲ ድሕነት ድማ የፍልጣና እየን። ኣብ ግብሪ ሃዋርያት 4 ቁጽሪ 12 እንተ ደኣ ርኢና፣ ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ፣ ምድሓን ብሓደ ካልእ ከቶ የልቦን። እዚ ቃል እዚ ብምንታይ ጌርካ ከም ዝድሓን፣ እንታይ ከም ዝጽበየና፣ ከም ዘለዎ ከፍልጠና ዝኽእል እዚ ቅዱስ ጽሑፋት እዚ እዩ። ስለዚ እምበሃር ጳውሎስ ክብሎ ዝደሊ ዘሎ፣ ኣዴኻ ዓባይካ ኣነ ኣባኻ ብዙሕ ነገር ጌርና ኢና፣ ብዙሕ ተጻዒሩካ እዩ፣ ንሕና ድማ ክንሓልፍ ኢና። ማይንድ እዩ ጳውሎስ እዚ ዝዛረቦ ዘሎ ኣብ ኣጋ ሞት እዩ። ስለዚ ንዓኻ ንምዕባይካ ዝኾኑኻ ዘበሉ ኩሎም ይኸዱ ኣለዉ። ምሳኻ ካባኻ ዘይከይድ ነገር ግን እዚ ቃል ኣሎ። ኣብ ውሽጢ ብዘይ እዙዛት እቶም ዝበልኩኹም ካብ 1 ስጋዕ 5 ዘለዉ፣ ብተወሳኺ ብእምነቶም ዝተዛብዑ፣ እቶም ናብዚ ዘብጽሑኻ ክሓልፉ እዮም። እዚ ቃል እዚ ግና ምሳኻ እዩ ዘሎ። እግዚኣብሔር ይመስገን። ኣብ ኩነታት ኩሉ፣ ኣብዚ እዋን እዚ እኳ ሰብ ቤተ ክርስቲያን ከይዱ ከምልኸሉ ኣብ ዘይክእል እዋን፣ ቃል እግዚኣብሔር እዩ እቲ ምስ ኣምላኽ፣ ሓሳብ ኣምላኽን ምኽሩን ኣላይን ጌርና ክንከይድ ዝሕግዘና። እግዚኣብሔር ይመስገን። እታ ሳልሰይቲ፣ እንዳዓበና እንዳደልደልና ክንከይድ ይሕግዘና። እግዚኣብሔር ይመስገን። ምድሓንና ጥራሕ ዘይኮነስ ምድልዳል እውን ከድሊ እዩ። እዚኣ እታ ሳልሰይቲ ክፋል እያ። ኣብ ቁጽሪ 16ን 17ን ናይቲ መንቀሊ ጽሑፍና እንተ ደኣ ርኢናያ፣ ከምዚ ትብል ቃል ኣላ። ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውን ትብል ቃል ኣላ ኣብኣ ተርኢናያ። ተዳልዩ ፍጹም ምእንቲ ክኸውን እዚ ቃል እዚ ከድልዮ እዩ። ብማንም ነገር ከይሸራረፍ እንድሕር እናዓበየን እናተረረን ክኸይድ ኮይኑ፣ እዚ ቃል እዚ ከድልዮ እዩ። ተዳልዩ ፍጹም ክኸውን ምእንቲ እንተ ደኣ ኮይኑ፣ እዚ ቃል እዚ ከም ዘሎ ከድልዮ እዩ። ዮሃንስ ብዝተፈላለየ ገይሩ ገሊጽወን ኣሎ። ገለ ሰለስተ ጥቕስታት ካብአን ክንርእየን ንኽእል ኣብዚ ከም ሓሳብ ጌርና። እንታይ ኢሉ ኣሎ? እቲ ቃል ክሕዘና እንተ ደኣ ኮይኑ ኢሉ፣ ኣብ 14 ቁጽሪ 15፣ "እተፍቅሩኒ እንተኾንኩምሲ ትእዛዛተይ ሓልዉ።" መሊሱ ኣብ ቀዳማይ ዮሃንስ ከምዚ ኢሉ ኣሎ፣ ንሕና ትእዛዛቱ እንተሓሎና ከም እንፈልጦ በዚ ኢና እንፍልጥ። ከም እንፈልጦ በዚ ኢና እንፈልጥ ኢሉ። ኣነ እፈልጦ እየ ዝበለ ንትእዛዛቱ ኸዓ ዘይሕልዎ ንሱ ሓሳዊ እዩ፣ እቲ ሓቂ እውን ኣብኡ የላን። ቁጽሪ 5 ናያ፣ እቲ ንቓሉ ዝሕሉ ግና ፍቕሪ ኣምላኽ ብሓቂ ኣብኡ ትፍጸም፣ ኣብኡ ከም ዘሎና በዚ ኢና ነፍልጥ። ስለዚ ኣብ እግዚኣብሔር ተተኺልካ ከም ዘለኻሲ በዚ ኢኻ ተፍልጥ እዩ ዝብል ዘሎ ዮሃንስ። ሰዓትና እናኸደ እዩ። ንምጥቕላል ከምዚ ክብል ይፈቱ። እዘን ቅዱሳት ጽሑፋት እዚአን ኣብ ርእስና ከምዚ ጌርና ክንሓስበን ከም ምግቢ እየን። ቃል እግዚኣብሔር ብዝተፈላለየ ይነግረና እዩ ከምዚ ኢሉ። ንዓና ከም ጸባ እየን ኢልወን ኣሎ። ሕዋስ ዘይብሉ መንፈሳዊ ጸባ ኢልዎን። ካብኡ ምስ ሓለፈ ድማ ከም ዕጹም ብልዒ እየን ኢልወን። ኣብ ዕብራውያን ኣለና እቲ ቃል 5:14። ምእንቲ ህይወት ዓለም ዝተዋህበ እንጌራ እዩ ኢልዎ ኣሎ ኣብ ዮሃንስ። እንጌራ ድማ እዩ። ዳዊት ድማ ካብ መዓር ዝጥዕም እዩ ኢልዎ። እዞም ካብ መዓር ዝጥዕም ድማ እዩ። ስለዚ ጳውሎስ ኣብዚ ኣጋ መወዳእታ ነዚ ነገር ኣጥቢቕካ፣ ነዚ ክሕዘካ ዝኽእል ነገር ኣጥቢቕካ ሓዞ። ገዛ ርእስኻ ምስዚ ቃል እዚ ኣላይን ግበሮ። እዘን ቅዱሳት ጽሑፋት እዚአን ምሳኻ ክሳዕ ዘለዋ ነገራት ክዘላበል ይኽእል እዩ፣ ግና ንስኻ ኩሉ ግዜ ጠጠው ኢልካ ክትከይድ ትኽእል ኢኻ። እዚ እዋን እዚ ብሩኻት ብጣዕሚ ኣሰካፊ ግዜ እዩ። ሶሻል ሜድያ ብጣዕሚ ጽቡቕ እዩ። ግና እግዚኣብሔር ጎይታ ሰራዊት ከምዚ ይብል ኣሎ እናተባህለ ሰባት እቲ ኣብ ውሽጦም ዘሎ ድላይ ጎይታ ከም ዝበሎም ገይሮም ዝዛረብሉ ዘበን ኢና በጺሕና ዘለና። ነቲ ኣጸቢቖም ዝኣምኑሉ ነገርሲ ከም እግዚኣብሔር ንሱ እቲ ድላይ ናይ ውሽጦም ፈሊሑ ፈሊሑ ፈሊሑስ ከም ትንቢት ዝወጸሉ እዋን ኢና በጺሕና ዘለና። ቀደም ብመንእሰያት ከለና፣ እዚ ነገር የፍርሃና እሞ ደሓር ግን ከምኡ ክብል ከሎ ትንቢት ኩሉ ግዜ ክትዓቕሮ እዩ ዘለካ። ክትምርምሮ፣ ክትዓቕሮ፣ ትሪኦ ድማ ሽዑ ኸውን እንተ ደኣ ኮይኑ መቸስ ድህውኽ ነገር የብሉን። ናይ ትንቢት ጽቡቑ ሕጂ ውለዳ ዝበሃል ነገር የብሉን። ደሓር ግና እቲ መብዝሕትኡ እቲ ትንቢት ተነሲሑ እዩ ነይሩ። ሽዑ ኣይጸሎን እየ ኣነ። ሎንጋ ሓጢኣተኛ ስጋዕ ዝኾንኩ ክንሳሐ፣ ስለዚ ምንም ነግፈረግ ደብለኒ ይብለይን። ከምዚ ዓይነት መልእኽቲ፣ ዋላ ጌጋ ተኾነ እውን ኣየጽድፈካን እዩ። እዚ ናይ ሰባት መጻኢ፣ ብዛዕባ ዝኽወን ዘሎ ዝዛረብ ዓይነት ነገራት ግና ነቲ እምነትና ከም ዘለዎ ዘፍኩሶ እዩ። ቃል እግዚኣብሔር እንታይ ይብል ኣሎ ገዲፍና ሲ ቃል መጺኡለይ እናበልና ካልእ ቃል ንጽበየሉ ዘለና ዘበን ኢና በጺሕና ዘለና ብሩኻት። ጳውሎስ ግና ምስዚ ኩሉ ምስትውዓሉ ብሩኻት፣ ምስዚ ኩሉ ምግላጽ ዝነበሮ፣ እተን ክኾነን ዝደለዮ ዘሎ ንጢሞቴዎስ ንራዮ፣ ካብዘን ጽሑፋት እዚአን ሰተት ኣይትበል። እዚአን ኣብ ሽግርካ ዕርዲ ዝኾናኻ፣ ኣብ መከራኻ ደገፍ ዝኾናኻ፣ ብኹሉ ክትሓልፍ ከለኻ ኣብ ጎንኻ ዝኾና ጽሑፋት እየን እሞ ኣብኡ ሰተት በል፣ ሰተት ከይትብል ኢሉ እዩ ዝላበዎ ዘሎ። ኣነ ሎሚ ምናልባት ክሕልፎ ዝደሊ መልእኽቲ ተደኣ ኣልዩ እዚ እዩ ብሩኻት። ከምኦም ነው ነጀው ክንብል ንፋስ ስለ ዝመጸ ፍቓድ ኣምላኽ ኣይኮነን። እቲ ቅዱስ ጽሑፋት ተተኺልና ክንመላለሰሉ እዩ ተዋሂብና። እግዚኣብሔር ስለ ዝሰማዕኩምኒ ይባረኩም።